انتي زأكل بسالاتكم نفسال انتايو عمناي لما عند فيديونا حاد سب كل عنتو نبسالنات محلافو زمالاختو عسرت ملكتات كنزاربينا ننفسكم كندي ملكتات كم زرخوكمنا كاب عسرت خندي كم زرخوكم أكم تقمط لي كم عدمي خاموخان كم يو نفسال مسعد ما خير رخبدو برقص بسلت مسعد ما ملؤ بملؤ أي رخم كنا بلا ينخل نجرجن بسلت نا عدم قداي كنا مخنياتو كاب عدمي وبلا علي زخنا قول عنا بزح زقراء عبي سبسلو زلو نفسال بفلتت وي بتمرت درجة كنا بس صار النت بغتها مس emotional intelligent مس سمعت بالحنتن تتحيز زقرب رأسيو بس صار لنا نا أمر سمعتنا منفساو هوت نا كل شناخات ميزانا وعبيتيو توسخي بس صار النت إنه على خان خالوتن نكنا ونقول من قديم التحساسبنا نا يتابع قدايو هذا حق جنالو بس صار النت أبقر عيد ما تطعنو يود كم عيد ميوزو خنا قلعة ولا أنت قدفنايو كم عيد ميوزي كون عبي سبجن عيد ما زحطو بسالنات بزي مملؤو أب هيوتو أب بيتسوو أب حدارو أب دقو أب زمرحو مع التواكايدو نمرح زي بقى تأمنو زي تخيل خوين يركب مودا حدا سب كاب كلنتو التحساسبا نبسالنات التحساسبا مسققارو زورينا بهريات إنما نيوم أبز فيديو حدا سب كاب كلنات التحساسبا نبسو لا التحساسبا نمسقار كنستعلم زلنا عسرت ملكتات كنزاربينا ناتاتكم لايك نبزحت سبات نخبص لازم حجز لايك بمجار جمروه نبزحتكم كأس سبسكرايب كيجوكم ومطريو زي مفلات كوني خيلو جن زينا أنا عبي واقص لزلو سبسكرايب بمجار سله وتزمر نايكم نجار channel بيتسبي خنو هذا سب كاب حسانو ويكاب كل عنتو نبسل تسجاجيرو كنبل بقدم النت التحساس معنا أما لخختا لو تمرأي جميرو اللون نبلناينا إذي أبلع علي سمعت تطعنا سلزلوا أتبعات استوعلوا فليز بلا كدم حجي زي جورم نجرجن دحرق زيتات فلوت يخون زي فلاتة أبعلوا زوريو نهاية أبعات لوطيوم نابزون تبعات انتن عطو كاب عسرت نايب بسلات ملكتات يتحادى وسن زرزر وي بزح بمزراب زي محقواسيو إذي مسجزي حدا جزي خا مس عبيت أجات أميتات كم حزن حاجوس زعمسلو مستفلا ليجات أميتات وينجرات وشتعتها كم مرمار تتححزو زمتص فليز بلات صبايو ود سب حاجوسنا عقبت دوليو أبزا مدري حدشنا زي تصقب دوليو مركب انتسينو كل نجر زجبرنا زي جبرنا تجبر مخانو انت تردو بنشتي سمعتات بالصوتها ينصبرق إذا صباي مستوعل وينجرات وشتعتها مردا وي مس نفسها نوح جزي محلاف بيملاخت بزح جزي كم زي عينة سب زفلطو بوسن زرواتيو حدا نجر كون انت حليوو كم زخون كون زي بلو انت خوينة خا كم زي يخون قد بمسترد سبيو بمزرابنا ببوزح الزرابة بمردع مخنيات زلوات كم زي اللي قد بمسترديو سلابة علي يخون سلازدولي نجر بزخون اقات عمي كابلك عزا حالفة بزح زرابة كردع يستوعلن وخالي يقول نخا إذا سب نايسقط حالي وي أبزرها وشتزول عقمي مسأن أبكر مسابات كبرخ مسأن زأمصلو كبوزح مزراب زوم تقيقاتات كم زخانة أقدمو استرد سبيو مبال نخيل سلا زخانة كبوزح مزراب زما تقيقاتات ترديو بوحد قالات تطغيمو إنها بقلت سقانقا أو وشتزول حساب مستمتنا قالات مقلات زخالة سبيو إزيز أبايات ذرأيكم من تخينو كابزون بسالاتات وشت ملكتات يتقدم يماليكم اللخوم مالتيو قال أي في الليليات مخبار زباسة لسب كابزخون العلي أسبات تصعنا مفتار ويناي بعلو نقر قبلو أي جددن وي ممسال قديت أيلو أي أمنن بفلليات يأمن فلليات هوت مخانم هوت زي تسلجو بفلليات من وراء مخانات كم زخانة أقدم استرد سبيو كم زي عينة سب بفلليات زلو ملكع دلايو حدث اللي بستفعل عليه حبر خمس صبق كله حاد حبريس اللي كتصبق كم زي خيل فلليون كم حبر فللي نبتصبق غير السعر سبيو مسناي بقى على حسب زي اسمع مع سبات كنا تايف الترن قوام ولا انت زي كيرة دوم اي تنكفن ازي كم مبسل ملكتات حاد زخانة تبايو نايم نتحان تهاجر نوسد بروفيسور مس دكتورات زي من صبرا بسالنا نهاية تمرتنا نعلمه كم زي كنا قلت غيرو يرينا بأمتن أبز قداي كانت تحسسب النفتوى
ካብ ዘይፈልጡ ጥፍኣታት ንላዕሊ ናይ ዝፈልጡ ጥፍኣታት በዚሑ ይጎዳኣና ኣብ ብዙሓት ሃገራት እንርኢ እዚ እዩ ብሱላት ሰባት ስቕ ብምባሎም ምኽንያት ምድርና ናይ ዘይበሰሉ ሰባት መድረኽ ኮይና ይሕዝን ፍልሊ ምኽባር እና ምቕባል ነገራት ንምርግጋእ እንወስዶ መፍትሒ ዘይኮነስ ዝወሰለና ዝሰልጠኑ ዜጋታት መግለጽ እዩ ስለዝኾነ እዚ ዓይነት ምልክታት እንተሃልይኩም ፍልልያት ኣሚንኩም እትቕበሉ እንትኾንኩም ካብዞም ናይ ብሱላት ጠባይ ካልኣይ ኣማሊእኹም ኣለኹም ማለት እዩ ሳልሳይ ካብ ወኻዕኻ ንላዕሊ ድቃስ ይመርጽ እዚ ንባዕልኻ እናተጨናነቕካ ወይ ከዓ እናደለኻ ዘይምግባር ኣይኮነን ነገር ግን በሳላት ሰባት ንዓለም ብዘለዎም ምርዳእ ምኽንያት መሓዝቶም ንዘናጋዕ ንሳዕስዕ ንተሓጎስ ብዝበልዎም ግዜ ንሳቶም ግን ካብኡ ብምትራፍ ኣብ ዕረፍቲ ግዜኦም ጽቡቕ ድቃስ ብምድቃስ ንሰውነቶም ይምግቡ ከምዚ እንትገብሩ ብብዙሕ መንገዲ ክንርድኦ ንኽእል ብመጀመርያ ኣብ ላዕሊ ከም ዝበልናዮ ንዓለም ብዘለዎም ንጹህ ካብ ጭንቀት ናፃ ኣብ ዝኾነሉ ግዜ ካብዚ ንድሕሪት ዘሎ ክብርኻ ምስኣን ኣብ ዘይረብሕ ቦታ ምርካብ ንባዕሎም ካብ ዘይምጥን ሰፈር ምርሓቕ ተወሳኺ ትርፎምን ክሳርኦምን ኣውፅኦም ንምዝንጋዕ ዝውድኡ ሓይሊ እና ገንዘብ ንላዕሊ ብናፃ ዝተውሃቦም ድቃስ ከምኡውን ምስ ነፍሶም ዝሕልፍዎ ግዜ ምርጮም ይገብሩ እዚ ጥልቀት ዘለዎ ምርዳእ የድሊ እምበር ላዕሉ እንተሪእናዮ ህይወት ኣሰልቻዊት ምግባር ይመስል ነገር ግን ብሱላት ሰባት እዚ እንትገብሩ ዝኾነ ዓይነት ሓዘን ወይ ከዓ ጣዕሳ ተገዲዶም ከም ዘይኮነ እና ብምርጮም ካብ ዝዘናግዕሉ ሰባት ንላዕሊ ሕጉሳት ኮይኖም ምስ ረኣኹሞም ነዞም ሰባት ሓደ ዝተፈለየ ነገር ከም ዝተረድኡን ትርድኡ እዚ ስምዒቶም ምግዛእና ምርግጋእ ብዝሓሸ ክኢሎም ኣለዉ ማለት እዩ ስለዚ ከምዚ ዓይነት ሰብ ንምሕዝነት ንሓዳር ዝኾነ ዓይነት ሓላፍነት ዝእመን ቤተሰቡ ብኡ ሕጉሳት እዮም ብተወሳኺ ኣብ መንደር ጽቡቕ ሽም ዝዓበየ እዩ እዚ ጠባይ እንተሃልይኩም ካብቶም 10 ናይ ብሱላት ምልክታት ሳልሳይ ኣማሊእኹም ኣለኹም ማለት እዩ ራብዓይ ብቐሊሉ ኣይፈርድን ብሱል ሰብ ነገራት ናይ ምስትውዓል ወይ ብጥበብ ናይ ምምርማር ክእለቱ ብጣዕሚ ልዑል እዩ በዚ ክእለቱ ምኽንያት ናይ ሰባት ፀገም ምርዳእ ይኽእል ንዝኾነ ዓይነት ሰብ እውን ኣይፈርድን ብሱል ሰብ ኣይትፍረድ ከይፍረደካ ዝብል ሕጊ እዩ ዝንቀሳቐስ ጣሓሸም ብዝበሉ ኩሉ ብወሬን ብሓሜትን እናተሳተፈ ኣጻብዕቱ ናብ ካልኦት እናመላኸተ ሰባት ኩንጅል ኣይረአን እንዲያውም ስለምንታይ ከምኡ ገይሮሞ ኢሉ ይሓትት ተበዳልን በዳልን ቃል በዘይ ኣዳልዎ ይዕዘብ ፍትሓዊ እዩ ፍትሓውነቱ ከዓ ንሰባት ብዘይ ምፍራድ እዩ ብናይ ሰባት ጫማ ምእታው ከም ዘይምከኣል ኣጸቢቑ ዝፈለጠ እዩ ንባዕሉ ኣይመጻደቕን ንኻልኦት እውን ኣይውንጅልን ብሱል ሰብ ዘይፈርደሉ ካሊእ መንገዲ ዝኾነ ዓይነት ኣብዛ ዓለም ዝከናወኑ ነገራት ከምኡ ይግበር ከም ዝኾነ ስለ ዝርዳእ እዩ ዓለም ውሽጣ ምፍታሽ ይጅምር ኣብ መወዳእታ ሰብ ስለ ዝኾነ ይጋገ ልክዑን ይኾን የጥፍእ ብተወሳኺውን ጽቡቕ ይገብር ይጸድቕ ከምኡውን ይሓቲ በቃ እዚ ናይ ሰብ ጠባይ እዩ ዝተገለጸ ይኹን ዘይተገለጸ ጥፍኣታት ይፈላለ እምበር ኩሉ ሰብ ድኻም ኣለዎ ኩሉ ክዛረቦ ዘይደሊ ዝሓለፈ በደል ኣለዎ ኩሉ ሰብ ሓጢአተኛ እዩ ስለዚ ብሱል ሰብ እዚ ምርዳእ ብዝኾነ ዓይነት ናይ ምፍራድ ኣጻብዕቱ ከመላኽት ኣይረአን እዚ ጠባይ እንተሃልይኩም ናይ ብሱል ሰብ ምልክታት ራብዓይ ኣማሊእኹም ኣለኹም ማለት እዩ ሓምሻይ ፍቕሪ ብሓይሊ ኣይግበርን ፍቕሪ ስምዒት እምበር ናይ ምኽንያታት ድርድር ከም ዘይኮነ ኣጸቢቑ ይፈልጥ ክፈቱ ኮነ ክፈቶ ፍቕሪ ብሓይሊ ወይ ብግዴታ ከም ዘይከኣል ተረዲኡ እዩ ስለዚ ካብ ስቕ ኢልካ ድኻም ንባዕሉ ዝሓለወ እዩ ብሱል ሰብ ፍቕሪ ብፍቓድ ይምስርት ምፍቃር ትዕድልቲ እዩ ዘፍቀርካዮ ናይ ባዕልኻ ምግባር እውን ከምኡ ነገር ግን ዘፍቀርካዮን ዘፍቀረካን ናይ ባዕልኻ ምግባር ማእኸል ዓብዪ ፀድፊ ኣሎ እዚ እውን ፍቓድ ወይ ከዓ ድሌት ይበሃል ነዚ ድሌት ዝበልዎ ፀድፊ ከዓ ድልድል ናይ ተፈቃራይ ድሌት ይኸውን ናይ መብዛሕትና ፀገም እዚ እዩ ዝፈተናዮ ናይ ባዕልና ንምግባር ዝኽፈል መስዋዕት እዩ ብሱል ሰብ ግን እዚ ኣይገብርን ምክንያቱ ፈታዊ ነፍሱ ጥራይ ኣይኮነን ንናይ ባዕሉ ስምዒት ናይ ባዕሉ ድሌት ጥራይ ዝኽተል ሰብ ኣይኮነን ስለዚ ናፃ ኮይንካ ምሕሳብ ምስትውዓል ምምርማር ኣጸቢቑ ይፈልጥ እዩ ስምዒት ይቆፃፀር ከምኡውን ንነፍሱ ይገዝእ እዚ ጠባይ እንተሃልይኩም ካብ ብሱላት ሰባት ምልክታት ሓምሻይ ኣማሊእኹም ኣለኹም ማለት እዩ ሻድሻይ ጽልኢ ብስቕታ ይሕልፍ ብሱል ሰብ ን80 ወይ ን120 ዓመት ዘይሓልፍ ንውሕዳት ዓመት ጽልኢ ብህይወቱ ኣይዕድምን ናይ ምሕላፍ ጥበብ ዝኸኣለ እዩ ነገራት ብስቕታ ይሓልፍ ኩሉ ክኢሉ ምሕላፍ ይፈልጥ ስምዒታዊ ኣይኮነን ንነፍሱ ይቆፃፀር
ስለዚ ጽልኢ ወይ ቂም እንትፍጠር ምኽንያታዊ እምበር ዝደልዮ ኣይግብርን ካብ ባእሲ ይርሕቕ ንዘጋጥምዎ ሓል ይሕልፎ እሞ ናይ ተጻራፋይ ጸርፊ ክኢሉ ናይ ዘይፈልጥ ዝርርብ ክኢሉ ንስ ግን ብጥበብ ብምስትውዓል ባእሲ እንተተፈጢሩ ዝስዕብ ጉድኣታት ብባዕሉን ብምባእስቱን ህይወት ዘለዎ ተጽዕኖ ዘስዕቦ ዘይጠፍቕ ቁስሊ ምሕረት ዋላ እንተሃለወ ስለ ዘይጠፍቕ በሰላ ክብል ንኹሉ ይዕገስ ሰፊሕ ልቢ ኣለዎ ኣብ ቅድሚት ዝቐረበሉ ጽልኢ ንላዕሊ ንዝፈትዎም ንሓላፍነት ዝወስደሎም ቤተሰቡ ውላድ እንተሃልዎ ውላድ ሓዳር እንተሃልዎ ንሓዳሩ ንበይኑ እንተኾይኑ ከዓ ንዝፈትዎም ይሓስብ ብኡ ሓደጋ ስምዒት ምኽንያት ዋጋ ስለ ዘኽፍልዎም ስለ እቶም ንዕኡ ዝፈትዎ ስለ ባዕሉ ዝሓስቡ ሰባት ይሓስብ ስለዚ ምሕላፍ ይመርጽ ውሳኔኡ ከቢድ ዋላ እንተኾነ ንባዕሉ ይገዝእ እዚ ሰብ ንሓላፍነት ብቑልዑ ዝበሰለ ርእሲ ኣለዎ ምባል ንኽእል እዚ ጠባይ ኣባኻትኩም ተሃልዩ ንስኻትኩም ካብ ብሱላት ሰባት ምልክታት ሻርሻይ ኣማሊእኹም ኣለኹም ማለት እዩ ሻዓይ ዝተኸፈተ ኣእምሮ ናይ ብሱል ሰብ መግለጺ ካብ ዝኾነ እቲ ዋና ዝተኸፈተ ኣእምሮ እዩ ናይ ምህዞ ክእለቱ እዩ እዚ ብሱላት ሰባት ኣብ ላዕሊ ካብ ዝበልናዮም ጠባያት እቲ ዋና እዚ እዩ ብሱላት ሰባት ምስ ማሕበረሰብ ምስ ቤተሰብ ካብ ኩሉ ነገር ናፃ ዝኾነ ተጽዕኖ ብዘይብሉ መልክዕ ምሕሳብ ምኽኣሎም እዩ ዝተኸፈተ ኣእምሮ ኣለዎም ብናፃነት ካብ ሳንዱቕ ወፃኢ ይሓስቡ ሓድሽ ነገር ንምፍታን ኣይፈርሑን ሪስክ ምውሳድ ይኽእሉ ብሱላት ሰባት በዚ ብናፃ ኣእምሮኦም ዓለም ኣማፃፅኦም ይፍትሽዋ ናይ ህይወት ትርጉሙ ንመንና ንምንታይ ከም ዝመፁ ይሓቱ ብናፃነት ይምርምሩ ንምምሃር ንምፍላጥ ክፍቲ እዮም ኣብዚ ምድሪ ሓሳብ ተለዋዋጣ እዩ ጉትራት ኣይኮኑን እንተ ኣሚኖምሉና ልክዕ እንተኾይኑ ሓሳብ ምቕያር ምስዓር ኮይኑ ኣይረኣዮምን ናይ ተምሃራይ ልቢ ኣለዎም ኩሉ ግዜ ካብ ዝፈልጥዎ ዘይፈልጥዎ ከም ዝበዝሕ ዝተረዱ እዮም ካብ ብሱላት ሰባት ማእኸል ሓደ ሰብ ከምዚ ይብሉ ነይሩ ዝፈልጥ ዘይምፍላጥ እዩ እንታይ ደኣ ብሓፂር ትግርኛ ዓበይቲ ሰባት ዋላ እኳ ዓበይቲ ዝገብሮም ዝተኸፈተ ንምምሃር ዝተዳለወ ክፍቲ ዝኾነ ኣእምሮ ስለ ዘለዎም እዩ ናይ ድንቁርና ዋና መበገሲ ዝተዓፀወ ኣእምሮ እዩ ፀቢብና ውስን ካብ ዝፈልጦ ወፃኢ ንምውሳኽ ዘይደሊ ኩሉ ዝፈልጦ ዝመስሎ እዚ እዩ መሃይምነት ዝተኸፈተ ኣእምሮ እንተሃሊኩም ኩሉ ግዜ ንባዕልኩም እናመሓየሽኩም ትርከቡ ዝተዓፀወ ኣእምሮ ካብ ዘለዎ ፕሮፌሰር ወዲአ ኢሉ ምስ ኮፍ ዝበለ ምንም ዘይተማሃረ ነገር ግን ዝተኸፈተ ኣእምሮ ዘለዎ ሓደ ሰብ ዝሓሸ ካብቲ ፕሮፌሰር ዝሓሸ ናይ ናብራና ናይ ህይወት ምምሕያሽና ልክዕ ዝኾነ ፍልጠት ትረኽብሉ ምክንያቱ ዝተኸፈተ ኣእምሮ እንተሃልዩ መምህር ኣብ ኩሉ ኣሎ ኩሉ ግዜ ከም ዝበሃል ማለት እዩ ተምሃራይ እንተሃልዩ መምህር ኣብ ኩሉ ኣሎ እዚ ጠባይ እንተሃሊኩም ከም ናይ ብሱላት ምልክታት ሻዓይ ጠባይ ኣማሊእኹም ኣለኹም ማለት እዩ ሻምናይ ናይ ይቅርታ ልቢ ናይ ብሱል ሰብ ቀንዲ መግለፂ ይቅርታ ምግባር እዩ ይቅርታ ምግባር ክንብል ከለና ጽባሕ እቲ ሰብቲ በደል እንተበዲልካ ናይ ቀደም እናዘከርካ እናደመርካ ምሽቁራር ምስካፍ ዘይኮነስ ካብ ልቢ ዝኾነ ይቅርታ ይቅርታ ናይ ዓብይና ናይ ብሱላት ሰባት መግለፂ እዩ ይቅርታ ምሽናፍ ኣይኮነን ይቅርታ ምሽናፍ እምበር ይቅርታ ዘይበሃል ነገር ምንም የለን ኣብዚ ሓደ ክንኣምነሉ ዝግባእና ይቅርታ ንሓደ ሓደ ሰባት ናብ ዝነበሮ ምምላስ ክመስል ይኽእል እዚ ከም በደሉ ይውሰን እቲ በደል ከቢድ እንተኾይኑ ድሕሪ ይቅርታ ምስቲ ሰብ ከም ዝነበርኩም ምዃን ግዴታ ኣይኮነን ምክንያቱ በቃ ናትካትኩም ገደብ ክሕለ ይግባእ ዝተውሃበኩም መሰል ክሳብ ዘሎ ናታትኩም ግዴታ ካብ ልቢ ዝኾነ ይቕሬታ ጥራይ እዩ ቅድሚ ሕጂ መሓዙት እንተነርኩም ብኻልኣይ መሓዙት ምዃን ኣይግባእኩምን በቃ ግን ንጹህ ዝኾነ ይቅርታ ምክንያቱ ሰብ ህይወት መቕጻል ዝደለየ ሰብ ስለ ህይወቱ ምውሳን ዘለዎ በዓል እዩ ኣብ ይቅርታ ግዴታ ኮይንኩም ከይብለኒ ኢልኩም ዘይትደልዩ ህይወት ክትቅጽሉ የብልኩምን ምስ ዒዋላ ምስ ዘባላሹ ሰብ ከም ዘይትውዕሉ ኩሉ ምስ ዝብድለኩም ሰብ ብኻልኣይ ዘይምውዓል ትኽእሉኹም ከይድገም ምርሓቕ ትኽእሉኹም ምክንያቱ ይቕረ እንተንገብር ምግዳፍ እምበር ምርሳዕ ስለ ዘይንኽእል ስለዚ ጽሩይ ናይ ይቅርታ ልቢ እንተሃሊኩም ካብ ብሱላት ሰባት ምልክታት ሻምና የማሊእኹም ኣለኹም ማለት እዩ ተሽዓይ ናይ ልቢ ስብራት ምቕባል ብሱል ሰብ እንትንብል ያው ሰብ እዩ ዘጋጥሞ ፀገም ዘጋጥሞ ፀበባ እናሓለፈ ልክዕ ከም ሰው ይጥለም ይኸስር ነገራት ይባላሽዎ ኣብዚ ግዜ ናይ ልቢ ስብራት ይቕበል እዚ ማለት በቃ ንነፍሱ ይረጋግፀሉ ማለት እዩ ግን ብሱል ሰብ ስብራት ይኽእል ከም ዘይትስእ ገይሮም ኣይፈራርስዎን
انتوديقو حمد أرجفو انت توقعو عراتان تفيتس زي كأل زمسل انتحلف نايل بسبرات يقبل يكأل زخون نجر أي تنكفن يبلن فرح يكونن نزوصنا موساناتات أو هيوت وشتي زحلفون فتناتات بزحات نجرات يخيل لبو يسبر نجرجن يخيلو أي بكن أي جرمرمن أمارا يكونن بحثيرو تقرنيا نهيوت إفتحاون نتتردد سبيو سلازي نبعلكم زقات مكم حركات استدالو سبيو نبعلو نزقات مو حركات استدالو سبيو زي بهرنت هاليكم كبسولات سبات تاش عيمال أخمر لكم مالتيو عسراي حاقوسو مسبعليو حاقوسو مسبعليو زخونة أبزي يركب سقوليو بسول سب ببعلو بهيوتو بنابرو بخلو ناقر حقوسيو بحثيرو حاقوسو مسبعليو نمي حقواس نوعلو أخليو حدا جزي حدا قتات متأنقعتات زليوم وقحوت انتهاليوم قبل عليوم قولعو أبزي رخوهم يكمت زبل صحف يقمطهم بسول سبون لكع خمزي حاقوسو زخونة ناقر أبزي يركبو اللبوتا زقمت أبتحت اللبو يحبقو ناي زخونة ممتي إنا مخيري مقعز ناي زي مقعز أي وسدلون تراي حاقوسو مسكونتاتا يقبرن حاقوسو مسيو سب زتفتر علامة زفطر عملخ تراي يقبر إذا سب بسوليو إذا سب ممززان كيلون نولو سلازي كم دعينت أبعين تهليكم كبسولات سبات ملكتات عسري عمالي أخمر لكم مالتي كبسولات سبات كب عصرتهم كندي كم زرخوكم أكم تصحف لنا كبرتها باللي سبسكرايب كا يترسلون